ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 7 ታሕሳስ 2022 ኣብ ዝተዳለወ ዜናታት፣ ንኤርትራውያን እሱራት ጋዜጠኛታትን ፖለቲከኛታትን ዝዝክር ኤግዚቢሽን ኣብ ፓርላማ ብሪጣንያ ይረአ ምህላው ምግላጹ፣ ግብጺ ናብ ኤርትራ እትርከበን ሃገራት ተፋሰስ ፈለግ ኒል ኣብ ዓመተ 2021 ዝቐረበቶ ሰደድ ብዝምልከት ወጺኡ ዘሎ ጸብጻብ፣ ኮሚሽን ሰብኣዊ መሰላት ኢትዮጵያ ሸነን ዕጡቓት ኣምሓራን ቀንዲ ተሳተፍቲ ግጭት ወለጋ ምዃኖም ምግላጹ፣ ኣብ ኢንዶኔዥያ ብዘይ ቃል ኪዳን ንዝግበር ስጋዊ ርክብ ዘቕጽዕ ሕጊ ጸዲቑ ምህላው ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ንኤርትራውያን እሱራትን ጋዜጠኛታትን ፖለቲከኛታትን ዝዝክር ኤግዚቢሽን ኣብ ፓርላማ ብሪጣንያ ይረአ ከም ዘሎ ተገሊጹ። ትማሊ 6 ታሕሳስ ኣብ ዌስት ሚኒስተር ፓርላማ ብሪጣንያ ቅድሚ 21 ዓመታት ተኣሲሮም ናይ ዝተሰወሩ ኤርትራውያን ጋዜጠኛታትን ዴሞክራሲያዊ ቅዋማዊ መንግስቲ ክትከል ብምሕታቶም ብዘይግቡእ ፍርዳዊ መስርሕ ዝተሰወሩ ደለይቲ ሓርነትን ድሕረ ባይታ ዘንጸባርቕ ስእላዊ ምርኢት ብወግዒ ተኸፊቱ ከም ዘሎ ተሓቢሩ። ዕላማ ናይቲ ምርኢት ኩነታት ናይቶም ኣብ ኤርትራ ተቐይዶም ዝተሰወሩ ጋዜጠኛታትን ጸሓፍትን ከምኡ ድማ ላዕለዎት ሓለፍቲ መንግስቲ ኣፍልጦ ንኽረክብ ምዃኑ ኣባል ባይቶን ሓደ ካብ ወደብቲ እቲ ምርኢትን ፓትሪክ ግሬዲ ገሊጹ ኣሎ። ንሱ ኣብ ዘረብኡ ኣባል ባይቶን ህዝቢ ብሪጣንያን ብሓፈሽኡ ኣስማት ናይዞም ተኣሲሮም ዝተሰወሩ ግዳያት ክፈልጥዎም ንደሊ ኢና። ንነዊሕ ዓመታት እዞም ኣካል ናይ BAAPJ ተባሂሉ ዝፍለጥ ብኣባል ፓርላማ ብሪጣንያ ዝቖመ ጉጅለ ዝኾና ሰባት ዘንብዕ ምስክርነት ሰሚዕና ኢና። ምስክርነት ናይቶም ኣዴታቶም፣ ኣቦታቶም፣ ኣሓቶምን ኣሕዋቶምን ደቆምን ኣዝማዶምን እሱራቶም ኣበይ ከም ዘለዉ ብህይወት እውን ኣለዉ ድዮም የለውን ዘይፈልጡ እዮም። ክትኣምኖ ዘጸግም ዛንታታት፣ ኩነታት መዳጎኒታት፣ ኣብ ኮንቴነራት መጓዓዝያ ምዕጻው፣ ኣብ ሃሩር ምድረ በዳታት ኣብ ዝርከብ ጎዳጉዲ ምቕባር፣ ከምኡ ድማ ዛንታታት ናይቶም ኣብ ኲናት ጎረቤት ሃገር ኢትዮጵያ ንኽዋግኡ ከካብ ኣባይቶም ብሓይሊ ዝግፈፉ ንኣሽቱ መንእሰያት ደቂ ተባዕትዮን ደቂ ኣንስትዮን ሰሚዕና ኢና ክብል እቲ ኣባል ባይቶ ተዛሪቡ። ብድሕሪኡ ኣባል ባይቶን ሓላፊት ጉዳያት ኣፍሪቃ ሰልፊ ዕዮን ሊም ብራውን ኣብ ኤርትራ ናጻ ብሕታዊ ፕረስ፣ ናጻ ፍርዳዊ ኣካል፣ ንተቓወምቲ ዝሓቁፍ ፖለቲካዊ ስርዓት ስለ ዘየሎ፣ መንግስቲ ንኹሉ ሲቪካዊ ንጥፈታትን ቆጠባን ናይቲ ሃገር ስለ ዝተቖጻጸሮ፣ ብዛዕባ እታ ሃገር ዝተማልአ ሓበሬታ ክርከብ ኣጸጋሚ ምዃኑ ሓቢራ። ንሳ ኣብ ዘረባኣ፣ ንስኻትኩም ድምጺ ዕቡሳትን ልሳን ግዳያትን ኮይንኩም ነዚ ምርኢት ስለ ዝወደብኩም ኣዝየ የመስግነኩም። ማሕበረሰብ ዓለም ነቲ ኣብ ኤርትራ ዝፍጸም ዘሎ ግህሰት ሰብኣዊ መሰላትን ግፍዕን ክፈልጦ ትጽዕሩ ብምህላውኩም ንትብዓትኩም የድንቖ እያ ኢላ። ፓርላማ ዓባይ ብሪጣንያ ብዛዕባ ኣብ ኤርትራ ዝፍጸም ዘሎ ግህሰት ሰብኣዊ መሰላት ከይኣክል ኣብ ኲናት ኢትዮጵያ ኢዱ ብምእታዉ ግፍዒ ምፍጻሙ ኮኒኑ እዩ። እቲ ዕሽሽ ዝተባህለ ጉዳይ ሰፊሕ ኣቓልቦ ክረክብን ኣብቲ ዞባ ሰላምን ርግኣትን ንኽመጽእን ዝከኣላ ክትጽዕር ምዃና ድማ ብሪጣንያ ገሊጻ ኣላ። ኣባል ባይቶ ብሪጣንያ ዝኾነ ሎርድ ኣንቶን ብወገኑ፣ እቲ ኣባላት ዓባይ ብሪጣንያ ኣብ ዝመሓላለፍሉ ላዕለዋይ ኮሪደር ቀሪቡ ዘሎ ስእላዊ ምርኢት ብዙሕ ክጸሉን እቲ ኣብ ኤርትራ ዝፍጸም ዘሎ ግህሰት ሰብኣዊ መሰላት ኣቓልቦ ንኽረክብን ኣዝዩ ሓጋዚ ምዃኑ ገሊጹ። ንሓደ ጉዳይ በዚሕካን ተወዲብካን ምስ እትቃለሶን እትሰርሓሉን ኢኻ ተድምዕ ዝበለ ሎርድ ኣንቶን ንወደብትን ኣዳለውትን እቲ ኤግዚቢሽን ንኢዱ። ኣብቲ ኣጋጣሚ ብኣካል ዝተረኸበ ብውድብ ሕቡራት ሃገራት ዝተመዘዘ ፍሉይ ተኸታታሊ ሰብኣዊ መሰላት ኤርትራ ሱዳናዊ ሙሓመድ ዓብዱል ሰላም ባብክር ብወገኑ፣ ምስዋር ናይቶም ግዳያት ሓደ መርኣያ ናይቲ ኣብታ ሃገር ዘሎ ምግሃስ ሰብኣዊ መሰላት ዘርኢ ምዃኑ ተዛሪቡ። ከም ዝዝከር ኣብ መስከረም 2001 ኣብ ትሕቲ ቀይዲ ዝኣተዉ ሓያሎ ሚኒስተራት፣ ላዕለዎት ኣዘዝቲ ሰራዊትን ኣባላት ሃገራዊ ባይቶን ከምኡ ድማ ሓያሎ ጋዜጠኛታት ን21 ዓመታት ተሰዊሮም እዮም ዝርከቡ። እቲ ብኤርትራ ፎካስ፣ ፔን ኤርትራ፣ ኤምነስቲ ኢንተርናሽናልን ዝተባህሉ ትካላት ዝተዋደደ ካብ መስከረም 2001 ኣትሒዞም ክሳብ ሕጂ ብዘይ ወግዓዊ ሓበሬታን ሃለዋትን ኣብ ሸላታት ዒራዒሮን ፈቐዶ ጎዳጉድን ተሰዊሮም ናይ ዘለዉ ግዳያት ዘንጸባርቕ ኣብ ኮሪደር ቤተ መንግስቲ ዓባይ ብሪጣንያ ቀሪቡ ዘሎ ኤግዚቢሽን ድሮ ሓያሎ ኣባላት ባይቶ ይዕዘብዎ ከም ዘለዉ ተገሊጹ ኣሎ። መንግስቲ ኤርትራ ግና ነቶም ካብ 2001 ኣበይ ከም ዘለዉ ዘይፍለጡ ጋዜጠኛታትን ላዕለዎት ሰበ ስልጣን እታ ሃገርን ብክሕደት ሃገር ዝኸሶም ኮይኑ፣ ብዛዕባኦም ንዝጣበቕ ዝኾነ ይኹን ወገን ከኣ ምስልን ስምን ኤርትራ ንምድዋን ብኣሜሪካን ሃገራት ምዕራብን ዝድገፉ ልኡኻት ዝነዝሕዎ ንኤርትራ ናይ ምስይጣን መስርሕ እዩ ክብል እዩ ዝነጽጎ። ኮሚሽን ሰብኣዊ መሰላት ኢትዮጵያ ኣብ ክልል ኦሮምያ ዞባታት ወለጋ ኣብ ዝተኸስቱ ጎንጽታት ቀንዲ ተሳተፍቲ መንግስቲ ኢትዮጵያን ሸነ ኢሉ ዝጽውዖም ሰራዊት ናጽነት ኦሮሞን ዕጡቓት ኣምሓራን ከም ዝኾነ ኣፍሊጡ። ኣብ ዝሓለፉ ሒደት መዓልታት ብፍላይ ኣብ ዞባታት ምብራቕ ወለጋን ሆሮ ጉዱሩን ብሄር መሰረት ብዝገበሩ መጥቃዕትታት ብዙሓት ሰባት ከም ዝሞቱን ብማእት ኣሽሓት ዝቑጸሩ ድማ ካብ መረበቶም ከም ዝተመዛበሉን ተገሊጹ እዩ። ኣብ ኮሚሽን ሰብኣዊ መሰላት ኢትዮጵያ ሓላፊ ዞባዊ ምርምርን ክትትልን ኦማድ ዓብዱልፈታሕ ኣብ ዝሃቦ ሓበሬታ፣ ኣብ ልዕሊ ሰላማዊ ሰባት ዝተፈጸሙ መጥቃዕትታት ስርሒታት ብቐንዱ ንገዛእ ርእሱ ሰራዊት ናጽነት ኦሮሞ ኢሉ ዝጽውዕን ዕጡቓት ኣምሓራን ተሳተፍቲ እዮም ኢሉ። ኦማድ ወሲኹ ድሕሪ እቲ ዘጋጠመ ግጭታት ዘስዓቦ መጠን ዕንወትን ጉድኣትን ንምፍላጥ ኣብ መስርሕ ምጽራይ ከም ዝርከብ ሓቢሩ። ሰባት ብሰንኪ መንነቶም ዕላማ ተገይሮም መጥቃዕቲ ይወርዶም ከም ዘሎ ዝኣከብናዮም መረዳእታን መርትዖን ምስክር እዮም ዝበለ እቲ ሓላፊ፣ ኣብዚ ቅንያት ዝተፈጸሙ መጥቃዕትታት መጠኖም ክብ ዝበለ ክኸውን ከም ዝኽእል ስግኣቱ ገሊጹ ኣሎ። ሃገረ ግብጺ ናብተን ኤርትራን ኢትዮጵያን ዝርከበአን ሃገራት ተፋሰስ ኒል እትቕርቦ ናይ ሰደድ ንብረት ኣብ ዓመተ 2021 ብ29.5 ሚእታዊት ብምውሳኽ ኣብ ዓመት ናብ 1.5 ቢልዮን ዶላር በጺሑ ከም ዘሎን ኣብ ዓመተ 2020 ድማ 1.1 ቢልዮን ዶላር ከም ዝነበረ ማእከላይ ትካል ህዝባዊ ምልዕዓልን ስታቲስቲክስን ግብጺ ሓቢሩ። ሃገራት ተፋሰስ ፈለግ ኒል ተባሂለን ዝግለጻ ኤርትራ፣ ሱዳን፣ ኢትዮጵያ፣ ኡጋንዳ፣ ኮንጎ፣ ኬንያ፣ ታንዛንያ፣ ሩዋንዳ፣ ብሩንድን ደቡብ ሱዳንን እየን። እዚ ናይ ግብጺ መንግስታዊ ትካል ኣውጺኡ ኣብ ዘሎ ጸብጻብ ድማ ኣብ 2021 ግብጺ ካብዘን ሃገራት ዋጋ 660 ሚልዮን ዶላር ንብረት ከም ዘእተወት ክገልጽ እንከሎ፣ እዚ ድማ ምስቲ ኣብ ዓመተ 2020 ዝነበረ ምእታው ዋጋ 560 ሚልዮን ንብረት ናብ ግብጺ ብ17.8 ሚእታዊት ከም ዝወሰኸ ሓቢሩ። ካብ ኩለን ሃገራት ኣባላት ተፋሰስ ፈለግ ኒል ድማ ሱዳን ዝበዝሐ ንብረት ናይ ግብጺ ዘእተወት ሃገር ክትከውን እንከላ፣ ኣብ ዓመተ 2021 826.8 ሚልዮን ዶላር ዝዋግኡ ንብረት ከም ዘእተወት፣ እዚ ድማ ምስቲ ኣብ ዓመተ 2020 ዘእተወቶ ዋጋ 500.1 ሚልዮን ዶላር ንብረት ክረአ እንከሎ፣ ብ65.3 ሚእታዊት ዕብየት ከም ዘርኣየ ተገሊጹ። ዝበዝሕ እቲ ካብ ግብጺ ናብ ሱዳን ዝኣተወ ንብረት ፕላስቲክን ካብ ፕላስቲክን ዝስራሕ ነገራት፣ ሽኮር፣ ከምኡ ድማ ካብ ሽኮር ዝስራሕ ነገራት ከም ዝኾነ ተሓቢሩ ኣሎ። ከም ዝፍለጥ ኤርትራ በቲ ምስ ሱዳን ዘዳውባ ከባቢታት ብዙሕ ንብረት እትእቱ ኮይና፣ ገሊኡ ድማ ኣብ ግብጺ ተሰሪሑ ብሱዳን ኣቢሉ ብነጋዶ ናብ ኤርትራ ዝኣቱ እዩ። ብመሰረት እዚ ተዘርጊሑ ዘሎ ጸብጻብ ድማ ድሕሪ ሱዳን ኣብ ካልኣይ ደረጃ ተሰሪዓ ዘላ ሃገር ኬንያ ኮይና፣ እታ ሃገር ከኣ ኣብ ዓመተ 2021 ዋጋ 382 ሚልዮን ዶላር ንብረት እያ ካብ ግብጺ ናብ ሃገራ ኣእትያ። እዚ ድማ ምስቲ ኣብ ዓመተ 2020 ዘእተወቶ ዋጋ 387.2 ሚልዮን ዶላር ንብረት ክወዳደር እንከሎ፣ ብ1.3 ሚእታዊት ከም ዝጎደለ ተገሊጹ ኣሎ። ባይቶ ሃገረ ኢንዶኔዥያ ብዘይ ቃል ኪዳን ንዝግበር ስጋዊ ርክብ ዘቐጽዕ ሕጊ ኣጽዲቑ። ብመሰረት እቲ ድሕሪ 3 ዓመት ተግባራዊ ዝኸውን ሓድሽ ሕጊ፣ ከይተመርዓዉ ስጋዊ ርክብ ዝፍጽሙ ሰባት ክሳብ 1 ዓመት ክእሰሩ እዮም። እቲ ሕጊ ብድፍኢት ናይቶም ኣብታ ሃገር ዝበዝሐ ቁጽሪ ዝሓዙ ዓቃባውያን ተኸተልቲ እምነት ምስልምና ከም ዝጸደቐ እዩ ተገሊጹ ዘሎ። ገለ ነቐፍቲ ግና እቲ ሕጊ ምስ ሰብኣዊ መሰላት ብምዝማድ ኣዕናዊ ብምባል ኣብ ወፍርን ቱሪዝምን እታ ሃገር ዓቢ ኣሉታዊ ጽልዋ ክህልዎ ከም ዝኽእል ግምታቶም ሂቦም ኣለዉ። እቲ ሕጊ ቅድሚ ምጽዳቑ ብዙሓት መንእሰያት ዝርከብዎም ሰባት ኣብ ርእሰ ከተማ ጃካርታ ቅድሚ ሓደ ሰሙን ኣንጻር እቲ ዝተነድፈ ሕጊ ዘለዎም ተቓውሞ ንምስማዕ ብርቱዕ ሰላማዊ ሰልፊ ኣካይዶም ምንባሮም ይዝከር። እቲ ሓድሽ ዝወጸ ሕጊ ንኢንዶኔዥያውያን ኣብታ ሃገር ንዝነብሩ ወጻእተኛታት ብስራሕ ይኹን ብምብጻሕ ሃገር ዝኣትዉ ሰባትን ብማዕረ ዘቐጽዕ ኮይኑ፣ ሕጋዊ መርዓ ከይፈጸሙ ስጋዊ ርክብ ክገብሩ ዝተረኽቡ ሰባት ክሳብ 1 ዓመት ክእሰሩ እዮም። ብጀካ እዚ ከይተመርዓዉ ብሓንሳብ ክነብሩ ዝጅምሩ መጻምድቲ ክሳብ 6 ወርሒ ዝበጽሕ ማእሰርቲ ክእሰሩ ከም ዝኽእሉ ኣብዚ ሓድሽ ሕጊ ጸዲቑ ኣሎ። ብጀካ እዚ ዝሙት እውን ብማእሰርቲ ዘቕጽዕ ንክኸውን ብሕጊ ጸዲቑ ኣሎ። እዚ ሕጊ ቅድሚ ምጽዳቑ ቅድሚ መርዓ ዝግበር ጾታዊ ርክብ ዘይፍቀድ እኳ እንተነበረ፣ ከም ሕጊ ግን ኣይጸደቐን ጸኒሑ። ቅድሚ ሕጂ ኣብታ ሃገር ምዝማው ዝበሃል ኣብ መንጎ ሓደ ሓዳር ዝገበረን ሓዳር ዘይገበረትን ዝግበር ጾታዊ ርክብ ተባሂሉ እዩ ዝግለጽ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።